ሰላም፣ ከመይ ቀኒኹም ክቡራት ሰማዕቲ? ኣብ ዝሓለፈ ረቡዕ መበል ራብዓይ ክፋል ዛንታ ሃይስኩል ተኸታቲልና ምንባርና ዝዝከር ኮይኑ፣ ሎሚ ድማ ሓምሻይ ክፋል ሒዘልኩም ተመሊሰ ኣለኹ። ክቡራት ሰማዕቲ፣ ንምዝኽኻር ዝኣክል ካብ ዝሓለፈ ኣብ ራብዓይ ክፋል ዝነበረ ፍጻሜታት ውሕድ ከዘኻኽረኩም። ትዕድልቲ ንሄርሞን ኣብኣ ተስፋ ከም ዝቖረጸ ኣዕሊልዋ ነይሩ። ከምኡ እውን ቢቢ ንቲቲ ኩሉ ነገር ብዛዕባ ህይወቱ ኣዕሊልዋ። ቲቲ ድማ ፈሪሓ ንገዝኣ ከም ዝኸደትን ባዕላ ክትድውለሎም ምዃና ነጊራቶ ከይዳ። ማዕርግ ኣብ ኣስመራ ጎደና ሓርነት ክዛወር እንከሎ ሳይሞን ሰብኣይ ኮኾብ ደዊሉ ንራኸብ ኢልዎ ኣሎ። ማዕርግ ድማ ምስ ተራኸቡ እዩ ሳይሞን ምዃኑ ፈሊጡ። እቲ ሳይሞን ዝበሃል ሰብ ምስ ካልኣዩ ስለ ዝመጸ ድማ ገለ ነገር ከይፍጠር ማዕርግ ተዳልዩ እንከሎ እያ መበል ራብዓይ ክፋል ዛንታ ሃይስኩል ተወዲኣ ነይራ። ሎማዓንቲ ሓምሻይ ክፋል ኣብ ሻሙናይ ምዕራፍ ዛንታ ሃይስኩል እንታይ ሒዛትልና ዘላ ድማ ሒዘልኩም ተመሊሰ ኣለኹ። ብሩኽ ምሸት። ማዕርግ፣ ከመይ ጥዕና? ኣይትፈልጠንን ኢኻ መስለኒ። ኣነ ሳይሞን እየ ዝበሃል። ሕራይ፣ ጽቡቕ ሌላ። እዚ ዓርከይ ድማ ካትሮ ይበሃል። ሎሚ ክንራኸብ ዝደለናሉ ምኽንያት ድማ ክንዘራረብ ስለ ዝደለና ኢና። ብዛዕባ እንታይ ክንዘራረብ ደሊኹም? ማዕርግ ክውጽኦ ጀሚሩ ዝነበረ ትንፋስ ክቆጻጸር ሃልኪ ነይርዎ እዩ። ሳይሞን ግን ተረጋጊኡ እዩ ዝዛረብ ነይሩ። ካትሮ ድማ ክልተ ኣእጋሩ መሳቒሉ፣ ኢዱ ኣብ ብርኩ ደጊፉ እዩ ተጸዊጉ ናብ ማዕርግ ዝጥምት። ብዛዕባ ብዙሕ ነገር፣ ብዛዕባ ህይወትካ፣ ብዛዕባ ህይወተይ፣ ብዛዕባ ህይወት በዓልቲ ቤተይ፣ ብዓቢኡ እውን ብዛዕባ ህይወት። ጽቡቕ፣ ክንዛረብ ንኽእል ኢና። ማዕርግ ናብ ሳይሞን ኣትኪሉ ጠመተ። ስምዒት ናይ ሳይሞን ከንብብ እውን ተቓለሰ። ሳይሞን ዘደናግር ስምዒታት እዩ ነይርዎ። ንሓንሳብ ይስሕቕ፣ ንሓንሳብ ብፍሽኽትኡ ዘባጭ ዘሎ ይመስል፣ ንሓንሳብ ድማ ገጹ ገለ ሕነ ክፈዲ ዝደሊ መንፈስ የንጸባርቕ። እዚ ኩሉ ንባብ ምስ ዓቕሚ ማዕርግ ኣብቲ ግዜ እቲ ዝተሓዋወሰ እኳ እንተነበረ፣ ብንጹር ግን ተረዲእዎ እዩ። ኮኾብ ካብ ዝበለቶ ተበጊሱ ድማ፣ የዕሩኽ ናይ ሳይሞን ኩሎም ኣገልገልቲ ናይ ሳይሞን ስለ ዝኾኑ፣ እቲ በዓል ድልዱል ነብሲ ኣብ ቅድሚ ማዕርግ ዝነበረ ካትሮ ንሳይሞን ከሐጉስ ኣማሲኡ ድማ ገለ ዓስቢ ክረክብ ናብቲ ቦታ ዝመጸ ይመስል። በቲ ጉዳይ ልዕሊ ሳይሞን ነዲሩ ዝነበረ እውን ንሱ እዩ። እዚ ግምት ናይ ማዕርግ እዩ። ንክልቲኦም ገሚቱ ምስ ወደኦም ድማ ዝበሃሎ ክሰምዕ ጽን በለ። ንስኻ ካብ ሽወደን ኢኻ መጺኻ። ኣስመራ ከምዚ ትሪኣ ዘለኻ ጸባብ እያ። ይትረፍ ዶ ገበን ጌርካ ሰብ ተንኪፍካ እውን ክትስወር ትኽእለላ ከተማ ኣይኮነትን። እዚ ክትዕዘቦ ዝጸናሕካ ከም ድላዩ ሸናዕ ዝብል ዘሎ ህዝቢ ዋላ ሓንቲ ጸገም ስለ ዘይብሉ እዩ። ንስኻ ግን በዚ ትኸዶ ዘለኻ መንገዲ እንተኺድካ ህይወትካ፣ ህይወት ስድራኻን ብዓቢኡ ድማ ትንፋስካ ክትስእን ኢኻ። ኣብዚ ጎደና ከምዚ ሕጂ ሸናዕ ዝብልዎ ዘለዉ ሸናዕ ክትብል እንተኾንካ ስነ ስርዓት ጌርካ ክትከይድ ኣለካ። ማዕርግ፣ እዋእ፣ ኣነ እንታይ ትብለኒ ኣለኻ ኣይተረድአንን። ዋላ ሓንቲ ኣይተረድአካን ክብለካ ዝጸናሕኩ ኣይተረድአንን። ሓንቲ ነገር ግን ተረዲኤ። ክልተ ጉባዝ ብቐትሪ ኣብ ሆቴል ኣምባሳደር ክኸትሩኒ ከም ዝደለዩ ግን ተረዲኡኒ ኣሎ። ሕራይ፣ ኣነጽር ኣቢለ እሞ ዘይነግረካ። ልክዕ ንስኻ ምስ ኮኾብ ቀደም ርክብ ነይሩካ። ሕጂ ግን ኮኾብ በዓልቲ ሓዳር እያ። ቃል ኪዳን ኣሲራ ሓንቲ ቆልዓ ዝወለደት ምርዕውቲ እያ። ሓዳር ከም ዘለዋ እንዳረኣኻያ ስለምንታይ ኢኻ ኣብ ከባቢኣ ትህሉ? ክትመውት ስለ ዝኸበደካ እሞ ሞትካ ክተቃልል ስለ ዝደለኻ ዶ ይኸውን? ኩሉ ኣይኮነን። ኣነ ኣብ ጥቓ ነብሰይ እምበር ኣብ ጥቓ ዝኾነ ሰብ የለኹን። ጥቓ ነብስኻ ኣለኻ? እወ፣ ጥቓ ነብሰይ እየ ዘለኹ። ነብሰይ ድሌተይ ተሸኪማ ኣላ። ይርዳእካ እንተሃልዩ ኣብ ጥቓ ድሌተይ እየ ዘለኹ። ኣብ ጥቓ ድሌታተይን ድሌት ካልእ ሰብ እንተሃልየ ድማ ንድሌታተይ ክቃለስ ከም ዝግደድ ክትፈልጥ ኣለካ። ኣታ ክንደዲኡ ክወድአካ ኢታ። ካትሮ ኣእጋሩ ውሪዱ ንፈለማ ግዜ ተዛረበ። ማዕርግ ድማ ኣፍጢጡ ንካትሮ ጠመቶ። ካትሮ ናብቲ ከባቢኡ ዝነበረ ህዝቢ ጠመተ። ኣስናኑ እውን ክሓርቕን ጀመረ። ንስኻ ኣብዚ ጉዳይ እዚ ኣይምልከተካን እዩ። ስነ ስርዓት ጌርካ ትሰምዕ። ዋእ፣ ኣታ እንታይ ኢኻ ትዛረብ ዘለኻ? በጃኻ ኢለካ ኣይተወዳእኒ። ምሳኻ ዘረባ የብለይን፣ ነጊረካ ኣለኹ። ምሳኻ ዘረባ ክቕጽል ሳይሞን። ናብ ሳይሞን ተመልሰ ማዕርግ። ካትሮ ምኽታቱ ኣሕሪቕዎ ጸርጸሩ ቀጸለ። ማዕርግ ግን ምሉእ ብምሉእ ከተቶ። እንታይ መሲልካ ሳይሞን? ድሌተይ ኣብ ምድላይ ኣለኹ፣ ድሌትካ ምድላይ ቀጽል። ኣታ ኣነ ድሌተይ ቀደም ረኺበ እየ። ኮኾብ እኮ ንዓይ ሰበይተይ እያ። ንስኻ ኢኻ ድሌትካስ ደረት ግበረሉ ዝብለካ ዘለኹ። ኮኾብ ናተይ እያ፣ ስነ ስርዓት ትገብር፣ ተወዲኣ። እዚኣ እኮ እየ ዝብለካ ዘለኹ ኣነ። ጥራይ ሰሚዐካ ኣለኹ። ኣታ ሰሚዐካ ኣለኹ ክትብለኒ ኣይትኽእልን ኢኻ። ኮኾብ በዓልቲ ሓዳር እያ፣ ካብኣ ርሓቕ እብለካ ኣለኹ። ሕራይ ጥራይ ዘይኮነስ ክትተግብሮ እውን ኣለካ። በዓልቲ ሓዳር ኣይኮነትን ኣታ። ኮኾብ ኣብዚ ግዜ እዚ ክብረት ዝሰኣነት ሰብ እያ። ብዛዕባኻ ዘይፈልጥ ከይመስለካ። ምስኪነይቲ ገጻ ማዳ ከዲንካያስ በዓልቲ ቤተይ እያ፣ በዓልቲ ሓዳር እያ ኢኻ ክትብል። ክትፈልጥ ኣነ ክፈርሓካ ኣይክእልን እየ። ንኮኾብ ኢለ ዝግደፍ ገዲፈ ካብ ርሑቕ ዓዲ መጽየ ዘለኹ። ስለዚ ሰላም ገይረ ሽወደን ተመሊሰ ሽቓቐይ ኣይሓጽብን እየ ዲኻ ትብል ዘለኻ? እዋ፣ ከምኡ እየ ዝብለካ ዘለኹ። እቲ ኮኾብ ዝነገረትኒ ካራክተር ብልክዕ ኣብ ጣውላ ተሳኢሉ ኣሎ። ንስኻ ብሓደ ድርባይ ሰብ ዝተሰኣልካ ድርባይ ስእሊ ኢኻ። ሕጂ እውን ከነጽረልካ። ኣነ ኮኾብ ክምንጥለካ ካብ ሽወደን ዝግደፍ ገዲፈ ዝመጻኹ ሰብ እየ። ፍቶ ጽላእ ድማ ክትሕደግ ኢኻ። ኦልሬዲ እውን ሓዲግካ እየ። ኣታ ክንደዲኡ ከወድኣካ እዩ። ሳይሞን ንካትሮ ኮፍ በል ኢሉ ስሒቡ ብኢዱ ኮፍ ኣበሎ። ማዕረግ ካብ ዝነበሮ ተሲኡ ክብገስ እንከሎ ሳይሞን ድማ ደድሕሪኡ ተስአ። ካትሮ ኣብ ዘለዎ ኮይኑ ይከታተል። ክልቲኦም ድማ ንደገ ወጹ። ኣነ ሳይሞን እየ። ኣብዛ ዝኸበርኩላ ከተማ ክዋረድ ከይትጽበ። ህይወትካ በሊዐ ካብ ሊስት ዓለም ከጥፍኣካ እየ። ኩሉ ምውራድ እዩ ሳይሞን። ሰበይቱ ተሓዲጉ ነቲ ዘሕደጎ ቀቲልዎ ተኣሲሩ ዝብል ካልእ ድልዱል ውርደት እውን ይጽበየካ ኣሎ። ምኽንያቱ ንስኻ ውርደተኛ ኢኻ ብዓቢኡ። ጎኒ ንጎኒ እንዳኸዱ እዮም ድምጾም ከይተሰምዐ ዝፈኻኸሩ ነይሮም። በቃ እሞ ኣይትጥፋእ ኢኻ ማዕርግ። ምሸት ምሸት ግን ኣይተማሲ። ኣብ ኣሰርካ ስለ ዘለኹ ሞትካ ከይተቀላጥፍ። ኮይ ዝዓርከይ ክጽበየካ እየ። ደሓን ዋዕል። ማዕረግ ንሳይሞን ሰላምታ ሰዲድወን ዝነበረ ኣእዳዉ ከረው ኣቢሉ ሓዞ። ክልቲኦም ድማ ዓይኒ ንዓይኒ ተፋጢጦም ተጠማመቱ። ቻው ተባሃሂሎም እውን ተፈላለዩ። ሳይሞን ናብ ካትሮ ተመሊሱ ምስኡ ኮፍ ኢሉ ወይተር ጸዊዑ ፍርቂ ጥርሙስ ጅን ኣዘዘ። ወይተር ድማ ጅን ሒዛ መጸቶም። ማዕረግ ካብ ኣምባሳደር ወጺኡ ትኽ ኢሉ ሰጊሩ ኣብ ኣስካላ ካቴድራል ኮፍ በለ። እንታይ እየ ዝገብር ዘለኹ ትብል ናይ ወትሩ ሕቶኡ ድማ ኣምጽኣ። ቅድሚ እቲ እዋን በዛ ሕቶ እዚኣ ረብሪቡ እዩ። ኩሉ ዝገብሮ ዝነበረ ብውሽጡ ተቐቢሉ ይገብሮ ስለ ዘይኮነ፣ ቀጻሊ እንታይ እየ ዝገብር ዘለኹ ዝብል ናይ ጣዕሳ ስምዒታት ይስምዖ እዩ። ሕጂ ግን ብሓይሊ ንነብሱ ከእምና ፈተነ። ክትሰትይ ቲ? ንዝኾነ ንስኻ ዝሰተኻዮ ክሰቲ ይኽእል እየ። ብሓቂ? እሞ ኣነ ደኣ ቢራ እየ ዝፈቱ። እሞ ደሓን፣ ኣነ ድራፍት ዘይሰቲ። ጽቡቕ። ቢቢ ዳግማይ ክራኸቡ ቲቲ ባዕላ ደዊላ ዕድመ ምስ ቀረበትሉ፣ ብዘይ ቀልዓለም ንዕድሚኣ ተቐቢሉ፣ ኣብቲ ንሱ ዝመረጾ ሬስቶራንት እዮም ተራኺቦም ዘለዉ። ቲቲ ዝሓለፈ ግዜ ብኦፊስ ጌራ ስለ ዝመጸቶ፣ ኖርማል ጓል እያ መሲላ ነይራ። ሎሚ ግን ፍልይቲ ምጭውትን ኮይና እያ መጺኣቶ። ቲቲ ቁመታ 176 እዩ ዝበጽሕ። ነብሳ ቅጥን ዝበለት ኮይና፣ ቅርጻ እተን ተተናኺፈን ዘይፈልጣ ኣጥባታ ገዲፍካ ካልእ ኩሉ ስሩዕ እዩ። ኣጥባታ ግን ነቲ ዝነበረ ዕድሚኣ ዝውክል ኣይመስልን እዩ። ኣዝየን ንኣሽቱ እየን። ለቢሳቶ ዝነበረት ክዳን እውን ግፍሕ ዝበለ ስለ ዝነበረ ዳርጋ ዘይብላ እዩ መሲልዋ ነይሩ። ቢቢ ኣብ ግዜ ንእስነቱ ዋእ ዕብይ ዝበለ ክኸውን ኣለዎ ዝብል እምነት ስለ ዝነበሮ ድማ ኣለዋ ድዩ የብላን ከረጋግጽ ደጋጊሙ እዩ ዝጥምታ ነይሩ። ኣብ ዝሓለፈ ከምኡታት ክጥምት ዕድል ኣይገበረን። ኣብዛ መዓልቲ ግን ደጋጊሙ ንመልክዓን ቅርጻን ይጥምታ ነበረ። ቲቲ ብወገና እውን ነቲ ዝተፈረዘ ልስሉስ ጨጉሩ ርእሱ እንዳጠመተት፣ ደንበር ደዙስ ወዲ 50 ዓመት እዩ ትብል። በቲ ዝበላ እምበር ልክዕ ዕድሚኡስ ዳርጋ ናብ 60 ተጸጊዑ ነይሩ እዩ። እንታይ ሓሲብኪ ደኣ ዳግማይ ክንራኸብ ወሲንኪ ቲቲ? ካብ ዝሓለፈ ዝተፈለየ ኣዝያ ተረጋጊኣ ትሰምዕ ነይራ። ንኹሉ ኣውሪዳን ኣደይባን ሓሲባን ዝመጸት ትመስል። እንድዒ፣ ዳግማይ ክንራኸብ ስለ ዝደለኹ እየ መስለኒ። እሞሲ ንምንታይ ኢኺ ዳግማይ ክንራኸብ ደሊኺ እየ ዝበልኩ። እንታይ እሞ ፈሊጠ ኢልካኒ? ግን ክንራኸብ ደልየ እብለካ ኣለኹ። ሕጂ እውን እዛ ሕቶ ክደግማ፣ ስለምንታይ ክንራኸብ ደሊኺ? ቀዳማይ ዘዕለልካኒ ኩሉ ንማማ ነጊረያ። እሞ እንታይ ኢላትኪ? ሕሉፍ ናይ ሓደ ሰብ ርኢኻ ሰሚዕኻ ኣይፍረድን እዩ። ትማሊ ከመይ ነይሩ ዘይኮነስ ሎሚ ከመይ ኣሎ እዩ ዘገድሰኪ ኢላትኒ። ሎሚ ድማ ከምቲ ዝበልካኒ እንተኾይኑ ንፉዕ ሰብ ኢኻ ኮንካ ዘለኻ መስለኒ። ስለዚ ምሳይ ሻሂ ምስታይ ምርኻብሲ ጸገም የብሉን ኢልኪ ኢኺ ወሲንኪ። እዚ ድማ ኣዴኺ ኣማኺራትኪ። ብዘይቀልዓለም እወ። ሕራይ፣ ናትኪ ሓሳብ ድማ ንገርኒ። ናተይ ሓሳብ ኣይሕስወካን እየ። ክረኽበካ ሓሳብ ኣይነበረንን። ኣዚኻ ኣፍሪሕካኒ ነይርካ። ዕላልካ ግን ማራ መሲጥኒ ነይሩ። ከማኻ ብሱል ሰብ ንመጀመርታ ግዜ ኣብ ህይወተይ ዝረክብ ዘለኹ። ኦ፣ ኦኬ። ቢቢ ዓሚቑ ዝተንፈሰ። ደኒኑ ስቕ በለ። ወይተር ዝተኣዘዘቶ ሒዛ ድብኽ በለት። ቢቢ ቢርኡ ተቐቢሉ ጠምጠም ኢልዋ። ቲቲ ድማ ነቲ ድራፍት ብኢዳ ሒዛቶ ስቕ ኢላ ክዛረብ ተጸበየቶ። ቲቲ፣ ምናልባት ኣብ ስደት ወጺአ ምንባር ካብ ዝጅምር ዝበለጸት ዝሰማዕኽዋ ቃል እዛ ዝበልክኒ ክትከውን ትኽእል እያ። ምናልባት እውን ዘድነቕክዋ፣ ብኹልንትና ኣብ ጥቓይ ክትህሉ ኣለዋ ዝበልክዋ ጓል እውን ንስኺ ኢኺ። ሓንሳብ እሞ ጽናሕ ቢቢ፣ ሕጂ ንዓይ ንምንታይ ኢኻ ትደልየኒ? ብልክዕ ክትነግረኒ ይደሊ ኣለኹ። ኦ፣ ከባድ ሕቶ። ሓሲበ ዘይወሰንኩ ከይብለኪ ገና ኣይሓሰብኩን። ሓንቲ ነገር ጥራይ እየ ሓሲበ ዘለኹ። ቲቲ ትበሃል ጓል ኣብ ጥቓይ ክትህሉ ኣለዋ። ስለምንታይ? ኣነ ሕጉስ ክኸውን እየ። ሕጉስ ክኸውን እንተኾይነ ድማ ኣብ ጥቓይ ምህላውኪ ከም ጽቡቕ እየ ዝጠቕሶ። ነዚ መልሲ እዚ ክምልሰላ እንከሎ ብርክቦም ከም ጓል መጠን ጸቕጢ ክህልዋ ይኽእል እዩ ስለ ዝገምገመ እዩ። ብዙሓት ኣዋልድ ከም ግምቱ ነገራት ጌጋ ክውሰደለን ስለ ዘይደልያ ዝህውኸን ኮነ በቲ ንሱ ጥራይ ዝሓስቦ መንገዲ ክወስደን ዝደሊ ወዲ ፈጺመን ከም ዘይደልየኦ እውን ይፈልጥ እዩ። ስለዚ ርክቦም መታን ፍትሕ ክብል ኣነ ከምዚ እየ ዝርእየኪ፣ ይፈትወኪ እየ ዝብሉ ቃላት ሃዊኹ ከውጽኦም ኣይመረጸን። ሕጂ ዝፋለጥሉን ዝመዛዘንሉን ግዜ ስለ ዝኾነ ንዕኡ ግዜ ሂቡ ክኹስኩስ ነይርዎ። ስምዒታ ክመዝን እውን ፍሽኽ ኢሉ ጠመታ። ንሳ እውን ፍሽኽ ኢላ ጠመተቶ። ሎሚ ብዙሕ ሕቶታት ክትሕተት ኢኻ። ንስኻ ክትምልስ፣ ኣነ ክሓትት ክንረባረብ ኢና። ጸገም የለን። ድላይኪ ክትሓቲ ትኽእሊ ኢኺ። ስለምንታይ ኢኻ ክሳብ ሕጂ ዘይተመርዓኻ? ተኣሲርካ ስለ ዝነበርካ ድዩ ዝኸውን ዘሎ? ገለ ካብቲ ምኽንያት ዝበልክዮ ክኸውን ይኽእል እዩ። ካብ እስር ቤት ምስ ወጻኹ ኣብ ኤርትራ ኮፍ ክብል ኣይመረጽኩን። ኣብታ ከተማ ከም ቀታሊ ሰብ ተጠሚተ ክብሪ ምስ ሰኣንኩ ናይ ግድን ካብታ ዓዲ ክወጽእ ነይሩኒ። ናይ ስደት ምኽንያት እውን ካልእ ንስርዓዮ። ቀጺሉ ሽወደን ምስ ኣተኹ እውን ብዙሓት ኣዋልድ ይላለ ነይረ። መብዛሕትአን ግን ሓቀኛ ታሪኸይ ምስ ነገርክወን ገዲፈናኒ ይኸዳ ነይረን። ብቐዳማይ ቀልጢፈ ጉዳየይ ዝነገርኩኺ ድማ ኣብ ልበይ ዝኾነ ቦታ ከይሃብኩኺ ኩሉ ነገር ፈሊጥኪ ምሳይ ክትቅጽሊ ስለ ዝደለኹ እየ። ቀልጢፍካ ዲኻ ኣብ ልብኻ ሰብ ተእቱ? ከምኡ ኣይኮነን። ደሓን ቀስ ኢለ ኣሕልፎ ይነግረኒ ኢለ ምሽ ዶ ምስአን ህይወት ይጅምር? ኣብ ፍቕሪ ንኣቱ። ኣብ ልበይ ብዙሕ ቦታ ሂበን ምስአን ተስፋ ይሃንጽ። ኣነ ከምዚ ኣሕሊፈ ኢለ ምስ ኣዕለልክወን ከኣ ገዲፈናኒ ይኸዳ። ብኸምዚ ብዙሕ ግዜ ልበይ ተሰባቢረ እየ። ድሕሪ ሕጂ ንዝኾነት ጓል ቅርብ ምስ በልክዋ ኩሉ ሕሉፈይ ክነግራ ኣለኒ ኢለ ድማ ወሲነ። ኦኬ፣ ብቐዳማይ ግን ኣሰንቢድካኒ። ዋላ ኣነጋግራ እውን እኮ ኣይከኣልካሉን። ሃዊኸኪ ምሽ? ምህዋኽ ጥራይ ዘይኮነን ልበይ እኳ መሺጥካኒ። ካልእ ግዜ ደሓን ካልእ ዝገበርክዎ ክነግረኪ ከለኹ ቀስ ገይረ ከዕልለኪ እየ። እዋእ፣ ሕጂ ኸ ካልእ ኣለካ ድዩ? መሊኡ 50 ዓመት ደኣ ኣበይ ሓሊፉ ኢልክዮ። ግን ድማ እታ ዝኸበደት እዛ ዝነገርኩኺ እያ። ነዚኣ ተተቐቢልክያ እቲ ካልእ ኩሉ ቀሊል እዩ። ወባ! ቢቢ ግርም ኢሉ ሰሓቐ። ስንባደ ኣብ ገጻ ርእይዎ እዩ። ዝነበራ ተገዳስነት ግን ልዕሊ ካልእ ግዜ ካልእ ኣዋልድን ምንባሩ መስከረ። ቲቲ ኣዝያ ተሓጒሳን ደስ ኢልዋን ተዕልሎ ነይራ። እንታይ እስከ፣ ኣነ ከምዚ ምቁር ወዲ እየ ዝፈቱ። ዋላ ሰብ ምቕታልካ ምእሳርካ ንኣይ ሕጂ ከፍርሓኒ ኣይክእልን እዩ። ንዑ ኸኣ ብሰላም ምዕጻውካ ኸኣ ናይ ብሓቂ ኣሐጒስካኒ ኢኻ። ሕጂ እቲ ዝበለጽካ ፍሬንድ ክትከውን ኢኻ ምሽ ዶ? ፍሬንድ? ከመይ ዓይነት ፍሬንድ ኢኻ ትደሊ? ከም ዝመረጽካዮ። ከምቲ ንስኻ ዝሓሰብካዮ። ኣነ ዝበሃል የብለይን። ሕጂ ንሕና ዓበይቲ ኢና። ህይወት ከም ዝመረጸቶ፣ ኩነታት ከም ዝወሰደና እውን ክንከውን ኣለና። እሞ ንስኺ ግን ደንበር ካብ ኤርትራ ዓቢኺ ኢኺ። ኩሉ ዘረባኺ ከምዞም ናይዞም ሽማግለታት ናይ ዓበይቲ ዓዲ እዩ። ኖ፣ ተጋጊኻ። ኣነ ኣብ ኤርትራ ኣይዓበኹን። ማማ ባህላዊት ስለ ዝኾነት ግን ዳርጋ ኤርትራ ዝዓበኹ ጌርካ ውሰደኒ። እሞ ሎሚ ደኣ ትድረርኩኺ ከመይ? ወሲነልኪ እየ። ደስ ዝብለኒ። እዛ ገዛ ተዘይጸሊእኪ ኣብዚ ምግቢ ክንእዝዝ። ኣይጸላእክዋን፣ ክንእዝዝ ንኽእል ኢና። ቲቲ እውን ነታ ገዛ ስለ ዘይጸልአታ ኣብቲ ገዛ ድራር ክእዝዙ ተሰማምዐት። ክልቲኦም ደስ ዝብሎም ምግቢ ኣዚዞም ድማ ደስ ዝብል ምሸት ኣዕለሉ። ኣብ ዝኽሪ ክልቲኦም ድማ እታ መዓልቲ እቲኣ ዝበለጸት መዓልቲ ኮይና ተመዝገበት። ምሸት ሰዓት 11 እዩ ነይሩ። ሄርሞን ኣብ ገዛ ኣትያ ድራር በሊዓ ክትድቅስ ፈቲና። ክትድቅስ ግን ኣይከኣለትን። ካብ መደቀሲ ናብ ሳሎን ትኸይድ፣ መሊሳ ንመደቀሲኣ ትምለስ። ሕጂ እውን ድቃስ ኣይመጻን። ኣብ ሞባይላ ዝተፈላለየ ዝስማዕ ዛንታታት ትኸፍት፣ መጽሓፍ ቅዱስ ትሰምዕ። ሕጂ እውን ድቃስ የለን። ዓቕላ ጸበባ። ኩሉ ሕማቕ ሓሳባት ይመላለሳ። ከምቲ ልሙድ ህይወተይ ዶ ዋላ ከሕልፍ ትብል። እኹል ምኽንያት ግን ትስእን። ነቲ ሕማቕ ሓሳባታ ድማ በቲ ትሰምዖ መንፈሳዊ ስብከታት ጌራ ተንፍሶ። ከምዚ ሓጺር ስረ ምስ ናይ ላዕሊ ፕራቴለ ከይቀየረት ብላዕሊ ሻርባ ጥራይ ጌራ ካብ ገዛኣ ወጺኣ ኣብቲ ጎደና ዘወር ክትብል ጀመረት። እግራ ባዕሉ ናብ ገዛ ናይ ትዕድልቲ መርሓ። ካብ ገዛኣ ናብ ገዛ ትዕድልቲ 100 ሜትሮ ጥራይ እያ። ኣብ ታሕቲ ኣፓርትመንት ናይ ትዕድልቲ ድማ ንኣስታት 30 ደቂቕ ኮፍ በለት። ናብቲ ገዛ ናይ ትዕድልቲ እውን ደጋጊማ ጠመተት። ጽባሕ ክኸይድ እየ ስለ ዝበላ ኣብዛ ምሸት ኬዳ ሓቒፋ ክትፋነዎ ድሌታ እዩ ነይሩ። ድሌታ እዩ ድማ ብዘይ ልባ ኣብቲ ዝነበረቶ ኣምጺዋ። ስለዚ ናይ ግድን ክትረኽቦ ደለየት። ቴሌፎን ኣልዒላ ናብ ትዕድልቲ ደወለት። ትዕድልቲ ደወል ናይ ሄርሞን ርእዩ ክቕበላ ኣይደለየን ነይሩ። ደጋጊማ ምስ ደወለትሉ ግን ናይ ግድን ክቕበላ ኣለዎ። ሃሎ፣ ሄሎ፣ ኣነ ሄርሞን እየ እኮ ትዕድልተይ። ፈሊጠኪ ኣለኹ። እሞ ካብ መዓስ ደኣ ሃሎ ትብለኒ? ንምንታይ ሄረ ዘይትብለኒ? ሶሪ፣ ካልእ ሓሳብ ሒዘ ስለ ዝጸናሕኩ እየ። ካብ ገዛና ስቕ ኢለ ወጺአ። ማለት፣ እንድዒ፣ ዓቕለይ ጸቢቡኒ፣ ገዛይ መቓብር ኮይኑ ተሰሚዑኒ። ቀጺለ እኮ ወጺአ። እሞ፣ ኣበይ ኣለኺ? ኣብዚ ትሕቲ ገዛኻ እየ ዘለኹ። ኖ፣ ምስ ቻው ተባሂልና፣ ንገዛኺ ናይ ግድን ክትምለሲ ኣለኪ። ኣነ ክረኽበኪ ፍቓደኛ ኣይኮንኩን። በጃኻ ሄረ በለኒ እሞ መጀመርታ። ትዛረብ ከለኻ ዘረባኻ ኣይተትርረለይ። እሞ ደሓን፣ ሕጂ ገዛኺ እሞ ተመለሲ፣ ብቴሌፎን ክነዕልል ኢና። ኣነ ክረኽበኪ ፍቓደኛ ኣይኮንኩን። ኣነ ብኣካል እየ ደልየ። ገዛ ተተመሊሰ ሰላም ዝሓድር ኣይመስለንን ኣሎ። ሕማቕ እኮ ዘለኹ ትዕድልተይ። በጃኺ፣ ንዓይ ድማ ባሕስብለይ። ብሓይሊ እየ እኮ ወሲነ ዘለኹ። ንክልቴና እውን ዝጥቕሚ፣ በጃኺ ንገዛኺ ተመለሲ። ደሓን በቃ ሕራይ። ሰላም መንገዲ ይግበረልካ ትዕድልተይ። ቻው። ምናልባት እንተዘይረኺብካኒ ድማ ባዕለይ ክድውለልካ እየ። ኣይትሻቐል ኢኻ። ቴሌፎና ካብ እዝና ኣውሪዳ ዓጸወታ። ትኽ ኢላ ድማ መንገዲ ቀጸለት። ትዕድልቲ ቴሌፎን ምስ ዓጸወቶ ነብሱ ኣይገበረሉን። ካብ ገዝኡ ወጺኡ ብጉያ ናብ ታሕቲ ወረደ። ኣብ ታሕቲ ምስ ወረደ ድማ ሄርሞን ገርፈፍ እንዳበለት ክትከይድ ረኣያ። ሄይ! ዓው ኢሉ ጸውዓ። ሄርሞን ግምጥል ኢላ ረኣየቶ። ንሱ ምዃኑ ምስ ፈለጠት ድማ ከም ቀደማ ብጉያ ናብኡ ተመልሰት። ዘሊላ ድማ ሓቖፈቶ። ኣብ እዝኑ ቀሪባ ንብዓታ ንኽሳዱ እንዳጠልቀየ፣ ከም ትወርድ እንታይ ከም ዝኾንኩ ርግጸኛ ነይረ። ድምጽኻ ጥራይ እየ ዝጽበ ነይረ። ሕጂ እንኳዕ ሓቖፍኩኻ። ተደሊኻ ክትከይድ ትኽእል ኢኻ። ወሲንካ እቲ ዝወሰንካዮ ክትገብር ትኽእል ኢኻ። ሕራይ፣ ቻው። ኣነ ዝሓቑፈካ እዚኣ ደልየ ነይረ። ገዲፋቶ ክትብገስ ክትብል ትዕድልቲ ከረው ኣቢሉ ብኣእዳዋ ሓዛ። ናበይ ክትከዲ? ናብ ገዛይ። ናበይ ደኣ ክኸይድ? ምሳኺ ደኣ ጸልማት እዩ እንዶ ኣይበልክንን? እወ ጸልማት። መቓብር እዩ ምሽ ኢልክኒ? እወ ኢለካ። ከመይ ጌርኪ ደኣ ናብ መቓብር ክትከዲ? እንዴ፣ ናበይ ደኣ እሞ ክኸይድ ደሊኻኒ እሞ? ኣነ እኮ ዘሸግረካ የለ። በቃ ክኸይድ ተደኣ እሞ። ኣይመለሰላን። ብኢዳ ሒዙ ናብ ሊፍት ሰቐላ። ተተሓሒዞም ድማ ናብ ገዝኡ ኣተዉ። ትዕድልቲ ማዕጾ ከፊቱ ናብ ገዛ ምስ ኣተወ ገለ ስምዒት ወረሮ። እታ ናይ መወዳእታ ዕድሉ እውን እታ ሰዓት እቲኣ ኮይና ተሰምዐቶ። ባዕላ ናብ ገዝኡ ካብ መጸት፣ ሎሚ ለይቲ ገለ ክገብር እየ፣ ወይ ብፍቶታ ወይ ድማ ብሓይሊ ዝብል ስምዒት ሰዓሮ። ንሱ እውን ነቲ ጋሻ ስምዒቱ ክስዕቦ ጀመረ። ስለ ዘይደፈርኩዋ ከም ሓዋ ትወስደኒ ዘላ፣ ዶብ ክልቴና ሎሚ ለይቲ ከፍርሶ ኣለኒ ኢሉ ድማ ምሉእ ብምሉእ ኣብ ውሳነ በጽሐ። ኣብ ሳሎን ክልቲኦም ኮፍ በሉ። ትዕድልቲ ቀስ ኢሉ ኬዱ ኣብ ጎና ኮፍ በለ። ፊት ንፊት ተጠማመቱ። ክቡራት ሰማዕቲ፣ ዛንታ ሃይስኩል ሓምሻይ ክፋል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ ሻድሻይ ክፋል ሒዘ ክምለሰኩም እየ። ክሳብ ሽዑ ኣኣብ ዘለናዮ ሰላምን ጥዕናን ይግበረልና። 2026 ኣውድዮ ቡክ ኣፕሊኬሽን ክጅምር ሓሳብ ኣለኒ። ክንሰምዕ ንኽእል ኢና ትብሉ እንተ ደኣ ኾንኩም ድማ ኣብ ኮመንት ኩልኻትኩም ኣረጋግጹለይ። ምኽንያቱ እዛ ኣፕሊኬሽን እዚኣ ተጀሚራ ኩሉ ግዜ ምሸት ምሸት መደቀሲ ዝኸውን ክጸንዐልኩም መደብ ኣለኒ። ክቡራት ሰማዕቲ እምበኣር ኣብ ዝመጽእ ዘሎ ረቡዕ ብዛንታ ሃይስኩል ክምለሰኩም እየ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና። ንኹሉ ምጽዋር ከኣለለይ ኣኸይ። ንሻቕሎት ንናፍቖት ፍቕሪ፣ ንጽምዋ ንጭንቀት ወጥሪ፣ ዓቃል ኩነለይ ኩሉ ጸዋሪ፣ ሓያል ኩነለይ ዘይተሳዓሪ፣ ንምት